በርሀ ከም ትፈልጥዎ እዩ። ወላ ሓንቲ እቲ ዘሕዝነካ ናይ በርሀ፣ ከይወለደ ከየበለ እዩ፣ ኣይተመርዓወን። ኣብኣ ከሎ እዩ ንሃገር ተበርኪቱ። ድሓር ነታ ተዋስኦ ምስ ተወድአ ሓንቲ ለበዋ ሒዘ። እታ ለበዋ ከኣ እዚኦም ክልቲኦም ኣሕዋት ኣብ ናይ 3 ወርሒ ፍልልይ እዮም ተሰዊኦም። እዚ ትሪእዎ ዘለኹም ርኢኻ ምኻድ ዘይኮነ፣ ዋላ ታሪኾም ብዓቕሞም እውን ምፍላጡ ጽቡቕ እዩ። በርሀ ከም ትፈልጥዎ እዩ። ዋላ ሓንቲ እቲ ዘሕዝነካ ናይ በርሀ፣ ከይወለደ ከየበለ እዩ፣ ኣይተመርዓወን። ኣብኣ ከሎ እዩ ንሃገር ተበርኪቱ፣ ኣበርኪቱ ከኣ ከይዱ። ግርማ ኣብ ኣዲስ ኣበባ እዩ ነይሩ ኣየር መንገድ ጻወት። ደሓር ንኣሜሪካ ስኮላርሺፕ ከይዱ፣ ፕሮፌሰር ማዕርግ ረኺቡ፣ ካብኡ ንሜዳ ኣትዩ። ተጋዲሉ መስዋእቲ ከኣ ፈጺሙ። እዚ መስፉን እዩ። መስፉን ካብቶም ክልተ ኤሪትራውያን ኣብ ኣሜሪካ ሰልዲ ወሲዶም ተባሂሎም ብኢትዮጵያ ጽውዑ ዝነበሩ ኣዲስ ኣበባ ተሰጎገ እዩ። ኣዲስ ኣበባ ምስ ተሰጎገ 74 ነስመራ መጺኡ፣ 75 ንሜዳ ኣትዩ። መስፉን ወዲ ባሻ ይብልዎ። ነዛ ናይ ሃማደኤ፣ ሕጂ ባጽዕ እዩ ተሰዊኡ። ነዛ ናይ ሃማደኤ ፕረሲደንት ዘላ በዓል ቤታ እዩ። ካሊእ ኣብቲ ኣለዉ፣ ስዩም ከልብ ኣሎ። ወልደንኪኤል ኣለካ። ወልደንኪኤል ካብቶም መስረቲ ላምዛ ሰሓርቲ እዩ። ወልደንኪኤል ውልድ ኢሉ እዩ ናይ ፖለቲካ ሰብ። እታ ላምዛ ሰሓርቲ ገለ መማህራን ከም ዘዕለሉኒ መጻወቱ፣ ብጀካ ናይ ፖለቲካ ኢሉ እታ ላምዛ ሰሓርቲ ሰለስተ ወቐርቲ ገለ እያ ትበሃል። ቤተ ኣደነ ደይ ንፈልጦ እዩ ደምጽእ ነይሩ ፖለቲካ። ኣብ ሓንጎልካ ድብጽብጸካ፣ ኣብ ስምዒት ዘእትወካ እዩ ደምጽእ ነይሩ። ኩዕሶ ኢልናስ ኣብ ካሊእ ኢና ንኣቱ ነይርና፣ መእከቢ ነይርና ኣብዚ ሹቕ ገለ እዩ ዝብሉ። እዞም ትብልካ ከምኡ ኢሎም። ካሊእ እዚ ስዩም እዩ። ስዩም ከልብ ባንኪ እዛ ኣብዚ ዘላ ኮመርሻል፣ ካብዚኣ ዘይተኣደነ ሰልዲ ሒዙ እዩ ንሜዳ ኣትዩ። ሓደ ነይሩ። ተኸላኸላይ፣ ንፉዕ ተኸላኸላይ ተጻዋታይ ነይሩ። እዛ ጓል ኣንስተይቲ ፖርቴር እያ ነይራ፣ ናይ እንዳ ኣርባዕተ ብርጌድ እያ ነይራ። ጓል ቦታ ሩዛ ሽሽም ካብ ሳዕ ትጽበያ። እዚኣ ኸኣ ኣረጋሽ ጓል ኣንቶንዮ ትበሃል። እዚኣ ኣረጋሽ ጓል ኣንቶንዮ ንፍዕቲ ተጻዋቲት እያ ነይራ። ናታ ቆላዕ ወዲ ከማን ሒዞም እዩ ነይሩ። ሕጂ ንፍዕቲ ተጻዋቲት ስለ ዝነበረት ብልጽቲ ናይ ግንባር ነይራ ዋላ ክትበሃል ትከኣል እዚኣ። ሕጂ እዚ ኣወዳትናን ኣዋልድናን ብሓንሳእ ተሳኢልና ንሪኦ ዘለና ቀደም ናይ ኩሉ ጸወታታት፣ ዓይነት ጸወታታት ናይ ኣወዳት ሓንቲ ጋንታ እንተላ ናይ ደቂ ኣንስትዮ ከዓ ሓንቲ ጋንታ ኣላ። ሕጂ ኣብ ኩሉ ማዕረ ውድድር እዩ ዝካየድ ነይሩ። የቐንየለይ። እዚኤን ክፍለ ሰራዊት እንዳ 16 እየን። ሓያላት ተፃወትቲ እየን ነይረን። እዚኣ ኣርያም ግርማጽዮን ትበሃል። እዚኣ ኣስቴር ገረማርያም ሜድያን እየን ነይረን። ናይ ቅድሚት ተፃወትቲ ንፉዓት እየን ነይረን ማለት እዩ። እንዳ 16። እዚ ክፍለ ሰራዊት 96 እዩ። እዚ ኮሎኔል ስምኦን ጠይብ እዩ፣ ትፈልጥዎ ትኾኑ። ተኪኤ ወዲ ኣርባዕተ እዩ እዚ። እዚ ዓማይ እዩ። እዚ ኣቺ እዩ። ሓያላት ተፃወትቲ፣ ተኸላኸልትን ተፃወትትን እዮም ነይሮም ማለት እዩ። እዚ ከዓ ክፍለ ሰራዊት 96 እዩ። እዚኣ ሓያል ፖርቴር እያ ነይራ። ሊያ ተኽለ ትበሃል፣ ጓል ተኽለ ቢላ። እዚኣ ሰገን እያ፣ ተርሲን እያ ነይራ። እዚኣ ጽገረዳ መንግስቱ ከዓ ተርሲን እያ ነይራ ማለት እዩ። እዚኤን ክፍለ ሰራዊት 96። እዚኦም እንዳ 52 እዮም። እዚ ፍጹም እዩ። እዚ ኸዓ ጀላኒ፣ ጀላኒ ቤት ሶራ ነይሩ። ካብቶም ንፉዓት ሓያላት እንድዒ ንኩዕሶ ዝተፈጥረ ቆልዓ እዩ ነይሩ እዚ። እዚ ናይ ሳልሳይ ወራር ከዓኒ ተሰዊኡ። መራሒ ከሎ ተሰዊኡ። እዚኦም ከዓ 96፣ እዋ፣ እዚ ከዓ ወዲ ዮሴፍ። ወዲ ዮሴፍ ስለ ዘይረኸቡላ፣ ኣብ ካልእ ግን ወዲ ዮሴፍ ተፃሒፋ ኣላ። ስዉእ ወዲ ዮሴፍ እዩ እዚ። ኣብዚ እንዳ 96 እዮም፣ ቀዳማይ ፍጹም እዩ፣ ወዲ ኣርባዕተ። ካልኣይ ከዓ ጀላኒ ከዓ እንደገና ኣብዚኣ እውን ኣሎ። ስዉእ ተኸስተ ጃሩ ከዓ ኣብዚኣ ኣሎ፣ ቁፅሪ ሰለስተ። ስዉእ ታደሰ ዮሴፍ፣ ወዲ ዮሴፍ ሕጂ ኣብዚኣ ኣሎ። ነየለ ኣብዚኣ፣ ኣብዚኣ ይተገብረ ኣሎ፣ ኣብዚኣ ከዓ ኣሎ ማለት እዩ። ካልእ ስዉእ ቀይ ሽብር ከዓ ኣብዚኣ ኣሎ፣ ቁፅሪ ሓሙሽተ። ኣብ ገልጠም ተፃወትና እዩ፣ 52 ዝነበረ ፀወታ እዩ። እዚኦም እንዳ 96 ኮይኖም፣ እቲ ቀዳማይ ስዉእ ነጋሽ እዩ፣ ስዉእ ተመስገን ነጋሽ። እቲ ካልኣይ ስዉእ ጸጋይ ዶክተር እዚ እዩ። ሳልሳይ ስዉእ ብሪጣንያ። እዚ ራብዓይ ከዓ ስዉእ ጋስትራይት፣ ጋስትራይት ድሕሪ ናጽነት ኣብዚ ብሕማም ተሰዊኡ። እዚኦም ከዓ እንዳ ኣርባዕተ እዮም። እዚ ኣሜሪካን እዩ። ሽዑ ናጽነት ዝኾነ ግዜ ተሰዊኡ ብሕማም። እዚ ወዲ ሞኬ እዩ፣ መርሓ ጋንታና ነይሩ። እዚ ከዓ ወዲ ዜሎ፣ ኦፕሬተር ናይ በዓል ውጩ ነይሩ። ካብቶም ዝነኣሰ ተፃዋታይ ምሳና ዝነበረ እዩ። ሰለስተ ከዓ ስዉእ ወዲ ጉርጅዋ። እዚ ከዓ ንየማነ ኣፈወርቂ ኣባል ፀጥታ ዘሎ ሓዉ እዩ፣ ወዲ ኣፈወርቂ፣ ተኸስተ ኣፈወርቂ ነይሩ። እዚ ሓምሻይ ስዉእ ወዲ ፖሊስ። እዚኣቶም ስዉኣትና ናይ እንዳ 96። ካልእ ኣብዚ ሓደ ስዉእ ኣለና፣ ስዉእ ዮሃንስ ብርሃነ ኣርቺ ኣብዚ ኣሎ። ካልእ እዚኦም ናይ እንዳ 70 እዮም፣ ካብቶም ሓያላት ኣብ ግጥም ኣብ ካልእ ስለ ንራኸብ ጽቡቕ ፍልጠት ዘለና። እንዳ 70 እንዳ 16 ካብተን ሓያላት ዝነበራ ጋንታታት ናይ ግንባር ናቕፋ ዝነበራ እየን። ዋላ እንዳ 74 እውን ቀላል ጋንታ ኣይነበረትን። እዚኦም ስዉእ ተመስገን በራኺ ሃይላይ ዳኛ ኩዕሶ እግሪ ኣብ 2005 ከዓ መስዋእቲ ኣብ ኣስመራ ኣጋጢምዎ። እዚ ስዉእ ሚካኤል ሜራን ወዲ ሜራን ንብሎ ነርና። 1982 ካብቶም ንፉዓት ተፃወትቲ ኣማራት ተሰዊኡ። እዚኣ ጓል ጥሮታ፣ ኣብቲኣ እውን ጓል ጥሮታ ኢላትኩም ነይራ። ብርዛፍ ጓል ጥሮታ ካብቶም ሓያላት ተፃወትቲ እንኮላይ ኩዕሶ እግሪ ጥራይ ዘይኮነት ጎያይትን ዘላሊትን ከዓ ዝነበረት ሰለስተ ዓይነት ፀወታ ተማልእ ነይራ። እዚ ከዓ ስዉእ ወዲ ዮሴፍ ቦታ መስዋእቲ 1990። እዚኣ ክንድምፅ ኣብ መዓልታዊ ክስታይ ኮፍ ኢሉ ሓያል ሕራይ ብቐልኣብ ክጅምር መጻወትና ነበረ፣ ክፍለ ሰራዊት 70። እዚ ሓያል ኣታክ፣ ሓያል ተጻዋታይ ዝነበረ ስኮረር እዩ። ቀልኣብ ካብ ገዛ ኻንሻ መበቆሉ፣ ካብ ገዛ ኻንሻ ትሒዙ ኣብ ጎቦ ኸራማ እንዳተጻወትና ኮልና፣ ምሳና እንዳተጻወተ ድሕሪኡ ንሜዳ ሰሊፉ፣ ካብቶም ሓያላት ምልክት ሓያል ተጻዋታይ ዝነበረ ማለት እዩ። ካብቶም ህቡባት ኣለዉና ዝበሃሉ ኣታክ እንዳ ክፍለ ሰራዊት 70 ሓደ ንሱ እዩ። ቀልኣብ ክዝከር ከሎ ኩዕሶ እግሪ ዝዝክራ ማለት እዩ። ካልእ ስዉእ ተፈራ ሃይለ፣ እዚ ተጻዋታይ ናይ ኩዕሶ እግሪ ነበረ፣ ሓያል ተጻዋታይ እዩ። እዛ ማልያ እዚኣ ምእንቲ ታሪክ ክትኾነኩም፣ እዛ 85 ማልያ ሓያል እዩ። ማልያ ድሕሪ ጠፊእካ፣ ህይወትካ ጠፊኡ ማለት እዩ። እዚኣ እንዳ 85 እዚኣ ማልያ ጉዕዞ እንዳተጓዓዝና ከለና፣ ካበይ ሜትሮ ወዲቓ ጠፋእና። ማልያ ስለ ጠፋእና፣ መጻወቲ ስኢንና። ድሕሪ ክንደይ ተጸጊምና ካብ ሱዳን መጺኣ። ቀዳምነት ንስፖርትን ባህልን ስለ ዝህብ ማለት እዩ። ስዉእ ዮሃንስ በይን ተጻዋታይ ብርጌድ 70 ነበረ፣ ኣብቲ ናይ ግዜ በራጊ ነበረ ተጻዋቲ፣ መብዛሕትኦም ሓያላት ተጻወቲ ነበረ። እዚ ምናልባሽ ሓወ ኤፍሬም ሓያል ተጻዋታይ ነበረ፣ ኣስመላሽ ኤፍሬም ወዲ ኤፍሬም ካብቶም መካናይ 74 ሓያላት ተጻወቲ ነበረ። ስዉእ ኣለም ንጉሰ ይፍጠር ፓርቲ፣ ምናልባሽ ክፍለ ሰራዊት 70 ካብቶም ሓያላት ተጻወትቲ ነበሩ። ኣብ ክፍለ ሰራዊት 70 ነበሩ። እዚ ሰገድ 74 ካብቶም ፍሉጣት ተጻወትቲ ሓያል ተጻዋታይ እዩ። እዚ ስዉእ ፍጹም መልኣከ ሓያል ተጻዋታይ ኩዕሶ እግሪ ክፍለ ሰራዊት 85 ነበረ። እዚ ስዉእ ኪሮስ ዲቆ ንብሎ ነርና፣ ካባና ንእሽቶ ነይሩ። ጸወትኡ ግን ናይ ብሓቂ ምስ ንእስነቱ 185 ዝነበረ ሓደ ካብኣቱ ሪኮ ዝበሃል ምሳኹ እያሱ በቲ እቲ ኪዳን ካብተን ሓያላት ጥራይ ቁጽሪ 5 ወዲ 85 ማለት ስዉእ የማነ ጉጃ ወዲ ጉጃ እዩ። እዚ ምናልባሽ ኣብ ሓዛት ዕዳጋ ሓሙስ ተጻዋት ነይሩ። ሓደ 85 ድማ ካብቶም ሓያላት ተጻዋት ምሳና ዝነበሩ። እዚኦም መምህር እዛ ዝበሃሉ ኩሎም እዞም ቤት ሰውራ ንፈልጥና እዚኦም መምህር ነይሮም። ዳኛ ኮኑ፣ ኣሰልጣኒ ኮኑ። እዚ ስዉእ ምሕረቱ ገብረትንሳኤ ተጻዋታይ ኩዕሶ ካብ ኣስመራ ወፂኡ ድሕሪ ዶክተር ሁሴን ዓላሚ ድማ ኣሰልጣኒ እዩ ነይሩ። ደጉሊ ሓወይ ስዉእ ረዘነ በርሄ ኣጽብሃ እዚ ዲዘባ ኮነና ተባሂሉ እዩ። ኣብ ህዝባዊ ግንባር እንታይ ኩዕሶ ክፈልጥ እዎ ክኣቱ ኣለዎ ተወሰዱ ዝበሃል ክተት ይበሃል። እቲ ሰዓት ድማ ኩሉ ሰራዊት ድማ ኣይኮነን። ንእሽተይ ከማና ንእሽተይ ሰብ ዲዘባ ምስ ኮነ ዳሕራይ ካብቶም ምቁራት ተጻወትቲ ኢና። እዚ ስዉእ ተኸስተ 74 ማለት እዩ። እዚ ናይ 74 ተጻዋታይ ሓያል ተጻዋቲ 74። እዚ ምናልባሽ ወጋዛይ ኣመሓዳሪ ዞባ ጋሽ ባርካ ነበረ። ተጻዋቲ ስለዝኾነ ሓያል ተጻዋታይ እዩ። ፍጹም ኣካላዊ ናይ ታሪክ ክነግረኩም ዝገርም ካብቲ 74 ናይ ሰዓት ይመጽእ። ካብ ሕክምና ምጽባእ እዩ ምሳና ሓያል ተጻዋቲ ገና እዩ ማለት እዩ። ነዚኣ ምናልባሽ ዮርዳኖስ እያሱ 85 መጽያትና ካብ ዓሚ ትማሊ ናይ 3 ወርሒ ተስሒታ መጽያትና። ታሪክ ኮኑ ኣብ መጨረሻ ኣብ መሰርቲ ካብ 85 በርበረ እንተደሊ ናይ ስልጣን ስለዝነበርኩ በርበረ ካብ ተመጻለ ሕጂ መጽሓፍ ሓያል ጽሕፍቲ ጽሕፈት ማለት ናይ ዮርዳኖስ እያሱ። እዚ ሓያል ቦቲ ነይራ ኣብ ጸብራ ድማ ሰሚዓ። እዚ እዞም ናይ ሕጂ ውልቸር ተመሲሉ ወታደራት ሕጂ ተሰውኡ። እዚኣ ስውእቲ ናይ 16 ክፍለ ሰራዊት እዮም፣ ካብቶም ደቂ ኣንስትዮ ሓያላት ተጻወትቲ ነበረት እዮም። እዚኣ ስውእቲ ይርጋለም ጃዘር ናይ 16 ባህሊ ነይራ ጃዝ፣ እንደገና ድማ ኩዕሶ ትጻወት ነይራ። ኩሉ ሻዕ ባህልን ስፖርትን እንዳተሳነየ እዩ ዝኸይድ ነይሩ። ኣብ ባሕሪ ባህሊ ኮይኑ ጸኒሑ ክሳብ ባሕሪ እያ ተሰዊኣ። እዚኣ ስውእቲ ናይ እንዳ 85 እያ፣ ምሕረት እያ፣ ምሳና ነይረን። ሓደ ምናልባት እዞም ንኣሽቱ ወለዶ ዘለኹም ምስ ደቂ ኣንስትዮ ኣብ ሓንቲ ኤሌክትሪክ ንስቀል ነይርና። ኣብ ኤሌክትሪክ ሰቒልና ድማ ጸወታ ስምዒት ድሌት ስለ ዝነበረ ሓንሳብ ሓንሳብ ቆዝቆዝ ከይብለና ሓጻብ ንብሎ ነይርና። ኩለን ደቂ ኣንስትዮ ከ ደቂ ተባዕትዮ ከ ቮሊቦል ከ ኩዕሶ እግሪ ከ ኣትሌቲካ እቶም ቮሊቦል ናይ ንጎ ጸወታ ኩዕሶ እግሪ ድማ ናይ ምሸት ጸወታ። እዚ ስዉእ ተኸስተ ወዲ ኣፈወርቂ ይበሃል። ሓው ኣሎ ወዲ ኣፈወርቂ እዚ የማነ ኣፈወርቂ ሓው እዩ። 74 ሓይሊ ጸወታ እዩ። ስዉእ ኣሉላ ፈካረ ንምሳይ ን58 ኣብ ግዜ ራዲ ዝነበረ ጸወታ እዩ። ሕራይ ወዲ ቀሊለይ። መወዳእታ 60ታት ኩዕሶ ሰኪዔት እዮም። እዚ ካብቶም ቀንዲ ፈዳይን ኮይኑ ኣብ ውሽጢ ኣስመራ ዝሰርሕ ዝነበረ እዩ። ኣብ 1979 ከዓ ካብ ማርያም ወሲዱ ረሸነ። ድሕሪ እቲ ጋንታ ኤርትራ ወኪሉ ዝፃወትን ጋንታ መንስኤ እዩ። እዚኦም ድሕሪ እቲ ጋንታ ዝፃወቱ ዝነበሩ እዮም። እዚ ምስ ቺፖሎኒ ዝበሃል ጋንታ ተፃወት ዝነበረ ተፃዋታይ እዩ። እዚ ከዓ ምስ YMCA ዝፍለጥ ዝነበረ ተፃዋታይ እዩ። እዚ ሌተና ኮሎኔል ጴጥሮስ ወልደገብርኤል ጥቁር፣ እዚ ባስኬትቦል ጥራይ ኣይኮነን፣ ኦንላይን ቴብል ቴኒስ ይፃወት ነይሩ። ቴብል ቴኒስ ከዓ ድሕሪ እቲ ጋንታ ኤርትራ ወኪሉ ዝፃወት ዝነበረ፣ ደሓር ኣቦ ወንበር ፌደሬሽን ኩዕሶ ሰኪዔት ተፃዋታይ ነይሩ። እዚ ከዓ ኣብ 79 ተሰዊኡ። እዚ ኣለምፅሊ ፍሉጥ ዝኾነ ተፃዋታይ ዝነበረ እዩ። ኣብቲ ግዜ እቲ ከም ዳኛ ኮይኑ ዝሰርሕ፣ ተፃዋቲ ጥራይ ዘይኮነ ዳኛ ኮይኑ ኣብ ባስኬትቦል ዘገልግል ዝነበረ። እዚኦም ከዓ ኩሎም ኣብ 70ታት ዝነበሩ ተፃወትቲ እዮም። ድሕሪኡ እዚኦም ኣብ 80ታት ዝነበሩ ተፃወትቲ እዮም። ኣብ 1992 ድሕሪ ጋንታ ሱዳን መፅያ ነይራ። እዛ ድሕሪ ጋንታ ሱዳን ከዓ ተፃዋታይ ናይ ድሕሪ ጋንታ ተፃወት ዝነበረ ፍቂ ዝበሃል ኣባል ራብዓይ ዙርያ እዩ። ኣሰልጣኒ ጋንታ ሳዋ እዩ ከዓ ነይሩ። እዚኦም እውን ብምሉኦም ድሕሪ ኣብ 80ታት ዝፃወቱ ዝነበሩ ምስ ዝተፈላለየ ክለባት፣ እዚኦም ከዓ ተሰዊኦም ማለት እዩ። እዚ ጋንታ መለክማ ይበሃሉ። ፋይናል ኣብ 94 ምስ ሌሎች ተፃዊቶም 94 ብሓንሳእ እታ ጋንታ ንሳዋ ወሪዳ። እታ ቀዳማይ ዙርያ ማለት እዩ። ኣብ ቀዳማይ ዙርያ ንሳዋ ክትወርድ ከላ ኩሉ ሜዳታት ሕጂ ዝፃወትሉ ዘለዉ ናይ ኩዕሶ እግሪ ድዩ፣ ናይ ባስኬት ድዩ፣ ኩሉ ዓይነት ኣክሮባት ድዩ፣ ኩሉ እዚኣ እያ ፍርያቶ ኣብ ሳዋ ማለት እዩ። ቀዳማይ ዙርያ ከይዳ ማለት እዩ። ሽዑ ምስ ተወዛዕና ከዓ ኩላና ኣብ 161 ኢና ተሰሊፍና። ኣብዚ እዚ ቻኮር እዩ፣ እዚ የማኒታ እዩ፣ እዚ ኣነ እየ፣ እዚ ከዓ ግገ እዩ፣ እዚ ከዓ ኤሊ እዩ፣ እዚ ከዓ ኣማኑኤል እዩ፣ እዚ ታደሰ እዩ፣ እዚ ስምኦን ፐፐ እዩ፣ እዚ ከዓ ወዲ ዑቕበ እዩ። እዚኣቶም እዚ ኣብ 161 ቀዳማይ ብርጌድ ስጋብ መራሒ ጋንታ በፂሑ ነይሩ እዩ። እዚ ከዓ ከምኡ ኣብ እንዳ ሕጂ 26 ዘላ ካልኣይ ከዓ ከም መራሒ መስርዕ ኮይኑ እዚኣቶም ብህይወት ዘየለዉ ክልቲኦም ዕዳጋ ሓሙስ ተወሊዱ ኣብ ወከማ ማለት እዩ። ዳኛ ናይ ኩዕሶ ሰኪዔት እዩ። ተፃዋታይ ናይ ባድሚንተን እዩ። ናይ ሰርከስ ድማ ናይ ኣክሮባት ከዓ ተሳታፊ ነይሩ። እዚ ሙሴ ጋንታ ናይ ተመናዮ ገዛውቶም እዚኣ እታ ጋንታ። እዚ ሙሴ ወዲ ፅሩይ ትበሃል። እዚ ከዓ እንዳ 16 ነይሩ፣ ኣብ 16 ተሰዊኡ ማለት እዩ። እዚ ስምኦን ፐፐ እዩ። እዚ ፀናሕ ታሪኻውያን ዓብዪ ታሽሙ ዝገበሩ እዮም። ብሕልፊ እዚ ስዉእ ገብረትንሳኤ መሓሪ ኣብ ታሪኽ ኣፍሪቃ ንሰለስተ ግዜ ኣከታቲሉ ሳልሳይ ዝወፀ፣ ብድሕሪኡ ሜዳ ካብ ድኻ ንዓዲ ጥልያን ዝኸደ፣ ካብ ዓዲ ጥልያን ተመሊሱ ከዓ ኣብ ሜዳ ክሳዕ መራሒ ሓይሊ በፂሑ ዝነበረ ጅግና እዩ። ኣብ ሜዳ ከዓ ሓንቲ ታሪክ ሰሪሑ ነይሩ፣ እታ ተወሳኺት ተዋስኦ ገይሩ ነይሩ። ኣብታ ተዋስኦ ከዓ ከም ሓላፊ ኮሚሽን ስፖርት ኮይኑ መፃኢት ኤርትራ እንታይ ትመስል ብቕድድም ብሽክለታ ብደረጃ ላዕሊ ክንበፅሕ ኢና ኢሉ። ድሓር ነታ ተዋስኦ ምስ ተወደአ ሓንቲ ለበዋ ሓሊፉ። እታ ለበዋ ከዓ ታሪክ ቅድድም ብሽክለታ ኣብቲ ዝለዓለ ደረጃ ምስ በፅሐ ኣነ ኣብ መስዋእተይ ቦታ መፂኹም ታሪክ ቅድድም ብሽክለታ ኣብቲ ሕልምኻ በፂሑ ኢልኩም ንገሩኒ ኣብ መቃብረይ ኢሉ ታሪክ ክስታይ ዝገበረ። እዚ እውን ገዲም ተቐዳዳማይ ሓዉ ንበየነ ስምኦን ክልተ ተቐዳደምቲ እዮም ነይሮም። እዚኦም ናብ ሜዳ ዝተሰውኡ ንሕና ውድድር ከይጀመርና ከለና ዝተሰውኡ እዮም፣ ጀሚሮም ዝተሰውኡ እዮም። ብዙሕ ተኣሽምታት የብልና። ሻንቆ እዚ ብቕልጣፊኡ ብዋዒኡ ዋላ ኣብ ሜዳ ዋላ ኣብ ቅድሚ ናፅነት ተቐዳዳማይ ኣብ ዝነበረሉ ግዜ ከዓ ኣዝዩ ፍሉጥ ዝነበረ ተፃዋታይ እዩ። ቢንያም ያሬድ ድሕሪ ናፅነት ተሰውኡ ኣባል ሃገራዊት ጋንታ ዝነበረ ኣብ ሻምፒዮን ኢትዮጵያ ኮኸብ ዝነበረ ኣብ ናይ ኣፍሪቃ እውን ኮኸብ ተባሂሉ ተሸሊሙ። ወራር ወያነ ዝተሰውኡ፣ ድሕሪ ናፅነት ኣብ ወራር ወያነ ዝተሰውኡ መቀዳድምትና ዝነበሩ፣ ኣብ ወራር ወያነ ከቲትናሉ ዝነበርና ብሓንሳእ ነርና ብሕልፊ ምስ ኢሳያስ፣ ኣብ ባድመ ተሰዊኡ ማለት እዩ። ካልኦት ኩሎም ድሕሪ ናፅነት ተሰውኡ። እዚ ሳሙኤል ክብሮም ዝበሃል ወዲ ተጋዳላይ ኣጋጣሚ ሓደ እዩ ነብኡ። ንሱ እውን ኣብ ወራር ወያነ ተሰዊኡ ተጋዳላይ ብሽክለታ ነይሩ። ካብተን ብልፅቲ ዝነበረት ፕሮፌሽናል ተፃዋቲት ክትኮን ኮይና ዝነበረት ኣብ መገዲ ባፅዕ ብሓደጋ መኪና ተሰዊኣ። ሕራይ፣ እዚኦም ከዓ ኣብ ኩዕሶ እግሪ ሓሊፎም ዝተሰውኡ ብፆትና እዮም። ብርሃነ ተወልደ ባላነ ቅድሚ ናፅነት፣ ድሕሪ ናፅነት ኣብ ጋንታ ፖሊስ ዝተፃወተ ተፃዋታይ እዩ። ኣብ ክለብ ደንደን ከዓ ደቂ ኣንስትዮ ከም ዓላሚ ኮይኑ ዝሰርሕ ዝነበረ እዩ። ለላ እውን ሙሴ ኣብርሃ ድማ ኣብ ምድላው ምግቢ ካብቶም ሓያላት ተፃወትቲ ዝነበሩ ካብ 94 ዝና ዘትረፉ ኣብ ምድላው ምግቢ ዝነበሩ ተፃወትቲ እዮም። ቴድሮስ ገብረ ሚካኤል ጣብያ ከዓ ሓላዊ ግዳት ሓይሊ ባሕሪ ዝነበረ እዩ። እቶም ናይ ክራይ ኣባይቲ ብግዜ ቅድሚ ናፅነት ዝፃወት ዝነበረ ካብቶም ንፉዓት ኣጥቃዕቲ ዝነበረ እዩ። መሓመድ መሓመድ ዓሊ ድማ ኣብ ጋንታ ክለብ ክሻ ፋብሪካ ዝፃወት ዝነበረ እዩ። ፋኑስ በርሀ ሓድጉ ድማ ሓደ ካብቶም ጋንታ ክርቢት ትበሃል ኣብ ግዜ 92 95 ሓያል ጋንታ ዝነበረት፣ ካብኦም ዓቢ ስራሕ ዝሰርሐ እዩ። ዊልኬር ድማ ናይ ጋንታ ቀይሕ ባሕሪ ኣጥቃዒ ተጻዋታይ ዝነበረ እዩ። ሃዊ ዘለኣለም፣ እዚኦም ከኣ ኣብ ጋንታ ወለይ ትበሃል ናይ ኣባሻውል ጋንታ ተጻዊቶም፣ ኣብ ተሕሪር፣ ኣብ ካልእ ክለባት ከኣ ዓቢ ታሪኽ ዝሰርሑ ስዉኣትና እዮም። ከኣ ኣብ ናሳር ናይ ከረን፣ ዮናታን ዑቕባይ ድማ በጊዕ፣ ሓላው ልዳት ጋንታ ተስፋ፣ እዞም ስዉኣትና ከኣ ኩዕሶ እግሪ ዝና ዝነበሮም ተጻወትቲ እዮም። እዚኦም ኣብ ጋንታ ምድላው ምግቢ፣ እዞም ሰለስተ እዚኦም ምሳይ ተጻዊቶም እዮም ሓሊፎም። እዛ ሕጂ ክለብ ደንደን ዘላ፣ ኣብ ምድላው ምግቢ እቲ ዝለዓለ ደረጃ በጺሖም፣ ናብ ጋንታ ደንደን ዝኸደት ክለብ እያ። እዚ ዮሴፍ ተኪኤ፣ ሰሎሞን ኣስገዶም፣ ዮናስ ሽራየ፣ መድሃኔ ዮሃንስ ከኣ ኣስመራ ቢራ ትጻወት ነበረ። ሳምሶም ምድላው ምግቢ ተጻዊቱ ዳኛ ዝኾነ እዩ። ቢንያም ሓደ ካብቶም ናይ ዓለም ኣሜሪካ ዓለባ ጸጋማይ ጸዋታይ ዝነበረ እዩ። ሙዕተስም ድማ ሓደ ካብቶም ናይ ኤርትራ እዩ። እዚ ምስ ዮሃንስ ዘሚካኤል ሓደ ካብቶም ናይ ተመናይ ዓምሽ ዝነበሩ፣ ኣብ ክሻ ተጻዊቱ ከኣ ኣብ 99 ተሰዊኡ ኣሎ። ኣዛርብ እዩ። እዚኦም ሳሙኤል ብርሃነ ናይ ጋንታ ሳዋ እዩ። እዚ ከኣ ኣስመሮም ገብረየሱስ ናይ ክለብ ንስሪ እዩ። እዚኦም ግን ኣብ ገጀረት ብኩዕሶ እግሪ ዘይኮኑ ዝፍለጡ ካብቶም ፈዳይን ዝነበሩ እዮም። ብዝበለጸ ሓውና ምስኦም ስለ ዝነበረ። እዚ ሙሴ ፀሃየ ይበሃል። እቶም ፈዳይን ካብቶም ውፉያት ዝነበሩ እዩ። ኣብ 90 ከዓ ክሰርሕ ፀኒሑ፣ ኣብ መወዳእታ 90 መሓሪ ምስግና ምስ ቀተለ ተታሒዙ ዝኾነ ቃል ከይሃበ ማርያም ገቢ እዚ ከዓ ፀጋይ ጨዓይ ተፃዋታይ ኩዕሶ እግሪ ዝነበረ እዩ። ኣብ ሓንቲ ጋንታ ዝነበረ እዩ። ምናሴ ሓደ ካብ ክለብ ማይ ተመናይ ዝተፃወቱ ተፃዋታይ እዩ። ካብቶም ነፋዓት ሚድፊልድ ዝነበረ እዩ። ዋላ ኣብ ታሪኩ እቲ ናይ ዝነበረ ኩነታት ከዓ ሓደ ካብቶም ጀጋኑ ስውኣትና እዩ። ኣብ ማይ ኣልባ ከዓ ተሰዊኡ። ፍጹም ቀላቲ ናይ ሰራዊት 96 ነይሩ። እዚኦም ግን ናይ ሓደ ናይ ስነ ንባብ ኣትሌቲክስ እዩ። እዚኦም ስዉእ ዳንኤል ገብረመስቀል ወዲ ኣፍሮ ቦክሰኛ ተጓሳጣይ ነይሩ። ኣብቲ ዝነበሮ ታሪኽ 102 ፀወታ ዝተፃወተ ሰብ እዩ። ውድድር ኣብ ግጥም ዝኣተወ። ኣብዚ 102 ሓሙሽተ ክሰዓር ከሎ ሓንቲ ግን ፍልይቲ ተሳዒሩ ዝሰዓራ፣ ወዲቑ ተሲኡ ዝሰዓረላ። ኣብ ቦክሲንግ ፍሉይ እዩ። ወዲቕካ ተሲእኻ ንክትስዕር ከቢድ እዩ። ወዲ ኣፍሮ ግን ሓደ ኣብነት ኮይኑ ኣብቲ ንገብሮ ዝነበርና ልምምድ እዚ ሓደ ኣብነት እዩ። ወዲቑ ተሲኡ ስዒሩ። ካልእ ከኣ ኣብ ናይ ወተሃደራዊ ነይሩ ውድድር ኣብ ሚሊታሪ ስታይል ዝኾነ። ካብኦም ሕጂ ወዲ ኣፍሮ ናይ እታ ፖሊስ ኣይነበራን፣ ሽም ኣይነበራን። ወዲ ኣፍሮ ምስ ኣተወ እታ ጋንታ ሽም ገይራ። እዚ ኸኣ ንኣዲስ ኣበባ ኮይኑ ሓንቲ ጋንታ ኢትዮጵያ ነይሩ፣ ከምኡ እውን ኣብ እስያ ኣብ የመን ተፃዊቱ ብዙሕ ውድድራት ዝገበረ ተጓሳጣይ እዩ። ካብኡ ቀፂሉ እዚ ናይ ኣሰልጣኒ መሓመድ ያሲን ወዲ ውላድ እዩ። ሕጂ ነዚ ንምምሳእ ብዙሕ ፃዕሪ ግበር ነይሩ። ሕጂ ኣሰልጣኒ መሓመድ ያሲን ሕጂ ወዲ ያሲን ነዚ ንምምሳእ ብዙሕ ፃዕሪ ገይሩ ማለት እዩ። ካልእ እዚኦም ተፃወቱ ናይ ሕጂ ኮሚሽን ባህልን ስፖርትን ዝበሃል ዘሎ ኣብኡ ዝዓበዩ እዮም። ብፍሉይ ከዓ ናይ ሰርከስ ኣባላት ኮይኖም ተኽለ፣ መጀመርታ ፅጋቡ ስዩም ካብቶም መስረትቲ ቅድሚ ናፅነት ዝነበሩ፣ ኣሰልጣኒ፣ ሞዴል፣ ስጋዕ ዕለተ መስዋእቱ ካብ ሰርከስ ከይተፈለየ ንሰርከስ ኤርትራ ስጋዕ ኣብዚ ሕጂ ደረጃ ሒዝዎ ቅርፂ ዘሎ ክሕዝ ዝገበረ ፍሉይ ኣሰልጣኒ እዩ ነይሩ፣ ፍሉይ ዝግለፅ። ተኽለ ተስፋሁነይ ኣባል ካልኣይ ዙርያ ኮይኑ፣ እዚ ከዓ ካብቶም ሰርከስ ፍሉጣት ዝነበሩ ኣብ 25 ከም መምህር ኮይኑ ዝሰርሕ ዝነበረ ናይ ኮማንዶ ክፍሊ ነበሮ። ዘርሰናይ ቅድሚ ናጽነት፣ ቅድሚ ሰርከስ ምባሉ ብኣክሮባት ኤርትራ ይፍለጥ ነይሩ። ኣብ 86 87 ቅድሚ ዕለተ ምስላፉ፣ 88 ተሰሊፉ፣ ኣብታ ናይ ሜዳ ዝነበረት ኣሃዱ ድማ ከም ኮማንዶን መምህርን ኮይኑ ይነጥፍ ነይሩ። ኣታኽልቲ፣ እዚ እውን ካብታ ድሕሪ ናጽነት ንሰርከስ ኤርትራ ክትቀውም ካብ ሱዳን ዝመጹ መማህራን ናይ ሱዳን፣ ንሶም ንሰርከስ ኤርትራ ክምህር ኢሉ ዝመጸ እዩ። ብፍሉይ ክእለት ዝነበሮ ኣባልና እዩ ነይሩ። ሓደ ነዲኡ ኣብ 99 ድማ ተሰዊኡ። እዚኦም ምስቲ ክንገልጾ ዝጸናሕና ከምቲ ኣብ ዕዳጋ ሓሙስ ዝዓበየ ምስሎ፣ እዚኦም ክልቲኦም ኣሕዋት ኣብ ናይ 3 ወርሒ ፍልልይ እዮም ተሰዊኦም። ዓወት መብራህቱ ኣባል ሰርከስ ኤርትራ ኮይኑ፣ ካብ ሰርከስ ብፍሉይ ሞዴል፣ ብፍሉይ ክእለቱ ዝልለ ዝነበረ፣ ናቱ ምርኢት ኣብዚ ኣላ ክርእየኩም እዩ፣ ኣብ ቀረባ ግዜ ዘርኣያ። ብሕማም ክልቲኦም ኣብ ናይ 3 ወርሒ ፍልልይ ክልቲኦም ኣሕዋት ብሕማም ተሰዊኦም። ስዉእ ቢንያም ኣባል ሓምሻይ ዙርያ ኮይኑ፣ ካብቶም ብክእለቶም ኣዝዮም ኣብ ዝለዓለ ጥርዚ በጺሖም ዝነበሩ ኣባል ሰርከስ ኤርትራ እዩ። ኣብ 2000 ተሰዊኡ። ዳንኤል ገብራይ፣ ከምዚ ክንገልጾ ዝጸናሕና፣ ኣብ ዕዳጋ ሓሙስ ዝዓበየ እዮም ብምሉኦም ስጋዕ ኣብዚ ዝገልጾ ዘለኹ። ዳንኤል ገብራይ ካብታ ቅድሚ ናጽነት ኣብ ባድሚንተን ኣብ ሃገርና ንመጀመርታ ግዜ ዝተኣታተወሉ ውድድር ተወዳዲሩ ራብዓይ ደረጃ ሒዙ ዝነበረ ተጻዋታይ ነይሩ። ጴጥሮስ ድማ ኣብዚ ሕጂ ኮሚሽን ባህልን ስፖርትን ዝበሃል ዘሎ ናይ ክብደት ምልዓል መጀመርታ ክጅምር ከሎ ካብ ወዲ 7 ዓመት ምስ ሓጺን ዝዓበየ ስፖርታዊ እዩ ነይሩ። ብክእለቱ ብቅርጺ ኣካላቱ ፍሉጥ ዝነበረ ኣብ ዕዳጋ ሓሙስ ማለት እዩ። ስዉእ ገድሎም ሚካኤል በርሀ ድማ ኣብ ውድድር ምሕንባስ ዝነጥፍ ኮይኑ ኣብ ባጽዕ ተኻይዱ ዝነበረ ውድድር ካልኣይ ደረጃ ሒዙ ዝነበረ ንፉዕ ሓንባሳይ እዩ ነይሩ። ኣብ ዓይጋ መስዋእቲ ሰዊኡ። ስዒቡ ህያብ እዩ ክኸውን። ነዚ ህያብ ዝዕድለና ግዝያዊ ሓላፊ ሓበሬታን ጎስጓስን ሚኒስትሪ ምክልኻል ሜጀር ፍስሃየ ተኽላይ፣ ንሓለቓ ጠቕላሊ ስታፍ ሓይልታት ምክልኻል ኤርትራ ክቡር ጀነራል ፊሊጶስ ወልደዮሃንስ እዩ ክኸውን እቲ ህያብ። ሓንሳብ መገዲ። ደጊምና እዚ ሎሚ ቀሪቡ ዘሎ ኣብ ዝቕጽል እናዓበየ ከም ዝኸይድ ብኣኽብሮት እናሓበርና፣ ርእይቶ ወይ ሓሳብ እንተለኩም ከኣ መውሃቢ ርእይቶ ተቐቢሉ ስለ ዘሎ፣ ርእይቶኹምን ሓሳብኩም ክትልግሱና ከኣ ብኣኽብሮት ንሓትት።